ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ብኹሉ ወገን ደሓን ክትህልዉ ተስፋ እገብር። እግዚኣብሔር ተመስገነ ይኹን። ካብ ቃል እግዚኣብሔር ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ 1 ስጋዕ 12 ዘሎ ሃዋርያ ጳውሎስ ናይ ተመክሮ ዘረብኡ ኣብኡ ተዛሪቡ ኣሎ። ኣርእስቲ ትምህርትና ምስ ዝደክም ሽዑ እየ ዝብርትዕ ዝብል ቃል ሃዋርያ ጳውሎስ ተዛሪቡ ኣሎ። ኣብ ካልኣይ ቆሮንጦስ ምዕራፍ 12 ካብ 1 ክሳዕ 12 እንተንቢብናዮ፣ ኣነ ግና እቲ ክፍሊ ንባብና ከምዚ እዩ ዝብል፣ ካብ 7 ክሳዕ 11 ከንብቦ እየ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ኸይዕበ ኸኣ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ኸይዕበ መልኣኽ ሰይጣን ክስቅየኒ ተዋህበኒ። እዚ ኻባይ ክርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ፣ ክደግማ እየ፣ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። ብድኻመይ ክምካሕ እየ ኢሉ ኣሎ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ ሕጎስ እየ ኢሉ። ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት ኣይሓምቕን እዩ እሞ ንስኻትኩም ግና ግዳ ክትንእዱኒ ምተገባኣኩም ነይሩ። ኣነ ዓሸ ግና ኸ ንስኻትኩም ኢኹም ግዲ ዝበልኩምኒ። ትእምርትታት ሃዋርያስ ብትእምርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ ኢሉ። ምስ ዝደክም ሽዑ እየ ዝብርትዕ። እዚ ዘረባ እዚ ምስጢር ኣለዎ። እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ የመስግነካ ኣለኹ። እዚ ዘመናት ክሓልፍ ንኹሉ ዘሕልፍ ቅዱስ ቃልካ ኣብ ተመክሮ ሃዋርያ ጳውሎስ ሓቅን ንጹር ብተግባር ዝተራእየን ኮይኑ ኣብ ህይወቱ ንምስክር ካልኦት ተጻሕፈ፣ ንዓና እውን ተመዝጊቡልና ኣሎ እሞ ስለዚ ህያው ቃልካ ተመስገን። ሎሚ እውን ብመከራ፣ ብጸበባ፣ ብጸርፊ፣ ብሓሳር ዝሓልፉ ዘለዉ እዚ ቃል እዚ ንምጽንናዕ ክኾኖም ብሽም የሱስ ክርስቶስ እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ንሕና እውን ካብዚ ተማሂርና እቲ መንፈሳዊ ጉዕዞ እንታይ ከም ዝመስል ክንርኢ ስለ ትምህረና ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ስም ኣሜን። ምስ ዝደክም ሽዑ እየ ዝብርትዕ ኢሉ ሃዋርያ ጳውሎስ። መቸም ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ እቲ ናይ ሓደ መንፈሳዊ ሰብ ድኻሙ እትርድኣሉ ፍሉይ መጽሓፍ እዩ ወይ ፍሉይ መልእኽቲ እዩ። እቲ ዝዓበየ መንፈሳዊ ልዕልና እትርእየሉ መልእኽቲ ጳውሎስ ናብ ሰብ ኤፌሶን እዩ። እቲ ናይ ዝኾነ ሰብ ብፍላይ ድማ ኣብ ቤት እግዚኣብሔር ናይ ዘሎ ኣገልጋሊ ድኻሙ፣ እቲ ናብ ኣምላኽ መጽየ ዝብል ሰብ ድኻሙ እትርድኣሉ መልእኽቲ ድማ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ እዩ። እዚ ሃዋርያ ጳውሎስ ንሰብ ቆሮንጦስ ናብ ጎይታ ክመጹ ምኽንያት ዝኾኖም እዩ። ብብዙሕ ፈተናታት ሓሊፉ ካብ ግብረ ሃዋርያት 13 ክሳዕ ግብረ ሃዋርያት 18 ብብዙሕ ተመክሮታት ሓሊፉ ዝጸሓፈሎም እዩ። ብፍላይ ክሳዕ ምዕራፍ 19 ኣብ ኤፌሶን ብሓይሊ ኣምላኽ ብዙሕ ዘገልገለሉ። ድሕሪ ቆሮንጦስ ናብ ኤፌሶን ይኸይዱ እሞ ብዙሕ ናይ እግዚኣብሔር ሓይሊ ዝረኣየሉ፣ ብብዙሕ መከራ፣ ብብዙሕ ጸበባ፣ ብብዙሕ ሽግር ዝሓለፈሉ ታሪኽ ኣብ ግብረ ሃዋርያት ይብል ኣለኹ። ካብ ምዕራፍ 13 ክሳዕ ምዕራፍ 18፣ 19 ተመዝጊቡ ኣሎ። ስለዚ ናይ ተመክሮ መልእኽቲ እዩ ዝዛረብ ዘሎ። ምስ ዝደክም ሽዑ እየ ዝብርትዕ ኢሉ። እዚ ስጊንጢር እዩ። ከመይ ጌርካ ብዝደኸምካሉ መጠን ትብርትዕ። እዚ ብእንግሊዝኛ ፓራዶክስ ወይ ኣይሮኒ ይብልዎ። ፓራዶክስ እዩ፣ ስጊንጢር እዩ። ከመይ ብዝደኸምካሉ መጠን ትብርትዕ እንድሕር ኮይንካስ እንታይ ማለት እዩ? ሰብሲ ክብርትዕ ይጋደል፣ ሓይሊ ክውስኽ ይፅዕር እምበር ብዝደኸመሉ መጠን ከመይ ገይሩ እዩ ዝብርትዕ? እቲ ምስጢር ኣብኡ እዩ ዘሎ። እንታይ ኢሉ ኣሎ? ኣርሕቐለይ እዚ ፈተና፣ እዚ መከራ ደድሕረይ እናሰዓበ ዘሸግረኒ ዘሎ ኢልዎ። ንእግዚኣብሔር ሰለስተ ግዜ ንጎይታ ለሚንዎ። ደሓር ጎይታ እንታይ ኢልዎ? እዚ ካባይ ክርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ፣ ንሱ ኸዓ ሓይለይ ብድኻም እዩ ዝፍጸም እሞ ጸጋ ይኣኽለካ ኢልዎ። እንታይ ኢሉ? ኣብ ስጋይ ከይዕበ ምእንቲ ግራጭ ሰይጣን ግራጭ ተዋህበኒ፣ ኣብ ስጋይ ግራጭ ተዋህበኒ፣ እምብዛ ምእንቲ ከይዕበ መልኣኽ ሰይጣን ክስቀየኒ ተዋህበኒ ማለት ሸይጣን ኣብ ስግኡ ሲ ኣጋንንቲ ይሰርሑ ኣለዉ ማለት ኣይኮነን። ሰይጣን ግና ኩሉ ግዜ ክፍትኖ በቶም እኩያት ዓየይቲ ኣብ ዘዝኸዳ መከራ ከጽግቦ ብዛዕባኡ ይዛረብ ዘሎ። መከራይስ ኣይውዳእ እንዲታ እግዚኣብሔር እዩ ዝብል ዘሎ። ደሓን መከራ ኣየልዕለልካን እየ፣ ጸጋይ ግና ክህበካ እየ ኢልዎ። ንሱ ኸዓ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ እምበኣር ክደክም ከሎ ብመከራ፣ ብጸበባ፣ ብዝተፈላለየ መንገዲ ድኻሙ እናተረድአ፣ ዓቕሙ እናተረድአ ብዝኸደሉ መጠን ኣብ እግዚኣብሔር ስለ ዝውከል፣ ኣብ መንፈስ ቅዱስ፣ ኣብ ሓይሊ ትንሳኤ ስለ ዝውከል፣ ጸጋ ኣምላኽ ብኡ መጠን ኣብ ህይወቱ ስለ ዝረአ እዩ። ሓይለይ ብድኻም እዩ ዝፍጸም እሞ ጸጋ ይኣኽለካ ኢልዎ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር፣ ኣብ ውሽጠይ ኣይኮነን ዝብል ዘሎ። ሓደ ሰብ ብንስሓ ናብ ጎይታ መጺኡ፣ ንዓ ማሕደርካ ግበረኒ፣ ጎይታ የሱስ ናብ ውሽጠይ እቶ፣ ግዝኣኒ፣ መዘወር ህይወተይ ንስኻ ሓዞ፣ ድሕሪ ሕጂ ህይወተይ ባዕለይ ክመርሕ ኣይደልን እየ፣ ኣባኻ ውከል ኣለኹ፣ ንዓኻ ክስዕብ ከኣ ምድብ ኣለኹ ኢሉ ህይወቱ ንኣምላኽ ኣብ ዘግዘአ ሰብ ክርስቶስ ናብ ውሽጢ ይኣቱ፣ መንፈስ ቅዱስ ኣብ ውሽጢ ይሓድር እዩ። ጳውሎስ ግን ኣብ ውሽጠይ ይሓድር ኣይኮነን ዝብል ዘሎ፣ ኣብ ልዕለይ ይገሃድ እዩ ዝብል ዘሎ። ኣብ ልዕለይ ምእንቲ ክሓድር ብብዙሕ ታሕጓስ። ወይ ጉድ! መከራ የሐጉስ፣ ጸበባ የሐጉስ፣ ዓቕሚ ዘይብልካ ምዃንካ ምፍላጥ የሐጉስ። ዘሐጉሶ ዘሎ ናይ እግዚኣብሔር ነገር ኣብኡ ስለ ዝግለጽ እዩ። ናይ ክርስቶስ ነገር ኣብ ህይወቱ ስለ ዝገሃድ እዩ። እምበኣርሲ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ ክሕጎስ እየ ኢሉ። እዚኦም እዮም እቶም መልኣኽ ሰይጣን ዝበሎም። እንታይ እዮም? ድኻም፣ ኣብ ስግኡ ዘሎ ድኻም፣ ጸርፊ፣ ሓሳር፣ ምስጓግ፣ ጸበባ፣ እዚኦም እዮም ዘሐጉስዎ ዘለዉ። እዚኦም ሰይጣን ዘዳለዎም እዮም። ካብ ፍቕሪ ክርስቶስ መን እዩ ዝፈልየና ኢሉ ኣብ ሮሜ 8ይ ምዕራፍ ካብ 31 ክሳዕ 39 ጽሒፉ ኣሎ እሞ፣ ጭንቀት ዶ፣ ጸበባ ዶ፣ መልኣኽ ዶ፣ ዘሎ ዶ፣ ዝመጽእ ዶ፣ ካብ ፍቕሪ ክርስቶስ ክፈልየኒ ይክእልን እዩ። እኳ ደኣ ሓይሊ ኣምላኽ ኣባይ ክገሃድ እዩ ዝገብር ኢሉ ይዛረብ። እግዚኣብሔር ተመስገን ይኹን። እምበኣር ናይ ተመክሮ መጽሓፍ እዩ። ንሰብ ቆሮንጦስ ክዛረቦም ከሎ ጥበብ፣ ሓይሊ፣ ተፈላጥነት ዝደልዩ ህዝቢ ስለ ዝኾኑ፣ ምስ ሰብ ቆሮንጦስ ምስቶም ዝጽሕፈሎም ዘሎ ኣንጻራዊ ዝኾነ መልእኽቲ እዩ ዝዛረቦም ዘሎ። ንሳቶም ክብርትዑ ደልዩ፣ ክፍለጡ ደልዩ፣ ክውረዩ ደልዩ፣ ክኸብሩ ደልዩ። ንሱኸ ብኣንጻሩ ዛረቦም ኣሎ ነቶም ኣመንቲ ሰብ ቆሮንጦስ። እሞ ስለምንታይ ከምኡ ኢሉ፣ እንታይ ማለት እዩ ንዝብል ብሓጺሩ ጽብብ ዝበለ መሊሸ ኣለኹ። እምበኣር እዚ ንሓደ ዓለማዊ ሰብ፣ ንሓደ ምስ ሓይሉ፣ ብሓይሉ፣ ብጅግንነቱ ዝምካሕ፣ ብሓይሉ ዝእመን ሰብ፣ እዚ ቃል እዚ እንታይ ትርጉም ይህቦ? እኳ ደኣ ይሕጭጭ እምበር፣ የላግጽ እምበር፣ እንታይ ዘረቡ ይብል። እዚ ሰብ ግና ስቕ ኢሉ ይኮነ ዝዛረብ ዘሎ፣ በዓል ተመክሮ ስለ ዝኾነ። እቲ ምድካሙ ሲ ከመይ ኢሉ እዩ ብርታዐ ዝኸውን ዘሎ? መሊሽዎ እዩ። እቲ ምስጢር ኣብዚ እዩ ዘሎ። ሓይሊ ኣምላኽ ኣባይ ምእንቲ ክገሃድ ኢሉ። ሓይሊ ክርስቶስ፣ ሓይለይ ብድኻም እዩ ዝፍጸም፣ ምሉእ ዝኸውን፣ ዝገሃድ ይብሎ ኣሎ። ሕራይ እምበኣር፣ ምድካም ዝብል ቃል ኣብ መጽሓፍ ቅዱስ ተጻሒፉ ኣሎ። ጴጥሮስ ክጽሊ ናብ ጌተሰማኒ ምስ የሱስ ምስ ከዱ ክጽልዩ ይከኣሉን። እንታይ ኢልዎም? ኣብ ማቴዎስ 26:41፣ ጴጥሮስ፣ ዮሃንስ፣ ያዕቆብ፣ ስጋ ድኹም እዩ፣ መንፈስ ተዛልዩ ኣሎ ኢልዎም ኣለዉ። ስጋ ድኹም እዩ፣ መንፈሳዊ ነገር ክገብር ዓቕሚ የብሉን። ገና ድኹማት ከለና ክርስቶስ ምእንቲ ዓመፅቲ ሞይቱ ኸዓ ኢሉ። እዚ ኸ ኣብ ሮሜ 8:26 ከዓ ጳውሎስ ተዛሪቡ ኣሎ። ክጽሊ ዓቕሚ ዘይምህላው ወይ እቲ ጽልዮ ዘይምፍላጥ። ስጋሲ ኣይና ይሓይሽ ንመንፈሳዊ ነገር፣ ኣይና ይበልጽ ንናይ ክርስቶስ ኣብ ህይወትካ ዝስርሓሉ ባህሪ በይናይ ክሓልፍ ምረጽ እንተትብሎ መከራ ኣይደልን በለ። ጸላእ መስቀል እዩ ስጋ። ጳውሎስ ግን ከመይ ገይረ ከም ጽሊ ኣይፈልጥን እየ፣ መንፈስ ግና ንድኻመ ይድግፎ ኢሉ። ሮሜ 8:26። ገና ዓመፅቲ ከለና ማለት እንደገና ኣብ ሮሜ 5ይ ምዕራፍ ቁፅሪ 6 ስጋ ብሰሪ ሓጢኣት ካብ ኣዳም ብዝወረሶ፣ ኣዳም ድማ ሄዋን ካብ ሰይጣን ብዝተማቕልዎ ኣንጻር እግዚኣብሔር ዝኾነ ዓመፅ ስለ ዘለዎ ብሰሪ ዓመፃት ስጋ ድኹም ተባሂሉ ኣሎ። ኣበይ? ኣብ ሮሜ 5 ቁፅሪ 6። ኣብ ዕብራውያን ምዕራፍ 4፣ ምዕራፍ 5 ድኻም ስለ ዝጠበቆ ይብል። ዕብራውያን 12። ካልእ ንናይ ኣምላኽ ነገር፣ መንፈሳዊ ነገር ዝኾነ ናይ ኣምላኽ ነገር ዕሙቕ ዝበለ ክበጽሖ ስለ ዘይክእል ስጋ እውን በዚ ድኹም እዩ። እዚ ኣብ መዝሙር ዳዊት 77 እዚ እዩ ድኻመ ኢሉ። ናይ እግዚኣብሔር ኣሰራርሓ ስለ ዘይፈልጥ ዓቕሉ ክጸቦ ከሎ እግዚኣብሔር ንምሕረቱ ብኹራዶ ዓጺዎ እዩ። ጸጉኡ ዶ ተወዲኡ እዩ? ገዲፉኒ ድዩ? ተስፋ ትቆርጽ፣ ይጽልምተካ። እንታይ መንፈሳዊ ነገር ይካየድ ኣሎ ስለ ዘይትፈልጥ ድኻም ኣለዎ ስጋ። ወይ ድማ ኣብ መንፈሳዊ ነገር ናይ እግዚኣብሔር ኣሰራርሓ ክበጽሖ ይክእልን እዩ። ብሓሙሽተ ህዋሳት ሲ ነቲ እግዚኣብሔር ዝገብሮ መለኮታዊ ኣሰራርሓ ወይ ተኣምራት ማንም ክበጽሖ ይክእልን እዩ። ኣበይ ኣሎ ዝኸ? ኣብ ቀዳማይ ቆሮንጦስ 2ይ ምዕራፍ ቁፅሪ 14። ብሓፈሻ ንኹሉ ነገር ስጋ ዓቕሙ ኣዝዩ ሒደት ስለ ዝኾነ በዚ ምኽንያት እዚ ድኹም ተባሂሉ ኣሎ። ሕራይ እሞ ድኻም ዝተረድኦ ሰብ መንነቱ ኣብቲ መንፈሳዊ ነገር ዓቕሙ ሒደት ምዃኑ ዝተረድኦ ሰብ ብርታዐኡ ዝኸውን ዘሎ እንታይ ስለ ዝኾነ እዩ? ቀዳማይ ድኻሙ ወይ ድኻም ስጋኡ ተረዲኡ ኣብ ኣምላኽን ክእለቱን ኣብ ክርስቶስን ጸግኡን ኣብ መንፈስ ቅዱስን መሪሕነቱን ስለ ዝውከል እዩ። ዝውከል ስለ ዝኾነ እዩ። ካብ ርእሱ ወፂኡ ኣብ ኣምላኽን ክእለቱን ኣብ ክርስቶስን ጸግኡን ኣብ መንፈስ ቅዱስን መሪሕነቱን ዝውከል ሰብ እዚ እታ ምስጢር ፈሊጥዋ ኣሎ። ካልኣይ ድኻሙ፣ ድኻም ስግኡ ተረዲኡ ንኣምላኽን ሓይሉን ንክርስቶስን ሓይሊ ትንሳኤኡን ንመንፈስ ቅዱስን ብርታዐኡ ዝገብር ከዓ ንሱ እዛ ምስጢር እዚኣ ተረዲኣቶ ኣላ። ኣብቲ ይውከል ዓቕሚ ሒደት ስለ ዝኾነ ሓደ ድኹም ሰብ እግሩ ዝሓመመ፣ እግሩ ምኻድ ዝሰኣነ መደገፊ ይገብር። ስለምንታይ? እቲ እግሩ ዝሰርሕ ዝነበረ ስለ ዝደኸመ ምርኩስ ይገብር። ናይ ድኻም ምልክት እዩ። ስለዚ ዝውከል ኣለዎ ማለት እዩ። እዚ ሰብ እዚ ብሓቂ መንነቱ ስለ ዝተረድኦ ብዘይካ እግዚኣብሔር ብዘይካ ጸግኡ ክበጽሖ ኣይክእልን እየ እሞ ኣብኡ ውከል ኣለኹ ኢሉ። ቀዳመይቲ እያ። ካልኣይቲ ምውካል ጥራይ ዘይኮነስ እቲ ካብ እግዚኣብሔር ዝመጽእ ሓይሊ፣ እቲ ካብ ክርስቶስ ዝርከብ ጸጋ፣ እቲ ናይ መንፈስ ቅዱስ ሓይሊ ንሱ ብርትዓኡ ይገብሮ። ኣብኡ ምውካል ጥራይ ዘይኮነስ ብኡ ድማ ይምራሕ፣ ብኡ ድማ ይምካሕ። ስለዚ ብርትዓኡ ይገብር። ቀዳመይቲ ኣብኡ ይውከል፣ ድሓር ንዕኡ ብርትዓኡ ይገብር። ነዚ ኣብነት ዝኾኑና ኣብ መጽሓፍ ቅዱስ ናይ ተመክሮ ሰባት ሸውዓተ ሰባት ክጠቅስ እየ። ቀዳማይ ተመክሮ ጴጥሮስ፣ ካልኣይ ተመክሮ ጳውሎስ፣ ሳልሳይ ተመክሮ ሙሴ፣ ራብዓይ ተመክሮ ኢያሱ፣ ሓምሻይ ተመክሮ ዳዊት፣ ሻድሻይ ተመክሮ ደቂ እስራኤል። ኣብ መጨረሻ ትምህርቲ ካብዚ ቃል ናይዞም ኩሎም ሰባት እንመሃሮ ኣነ ንስኻትኩም ትምህርቲ መበል ሻውዓይ ከቕርብ እየ። እምበር ኩሎም ቶም ኣብ እግዚኣብሔር ተወከሉ ዘደንቕ ነገራት እግዚኣብሔር እንተ ኣብ ህይወቶም እንተ ወፃእ ካብ ህይወቶም ተኣምራት ገይሩሎም እዩ። በዓል ዳንኤል ኣብ እግዚኣብሔር ተወኪሎም ካብ ኣፍ ኣናብስ ድሒኖም። በዓል ሃናንያ፣ ኣዛርያ፣ ሚሳኤል ኣብ እግዚኣብሔር ተወኪሎም ካብ ሓዊ ድሒኖም። በዓል ማርዶካይ ኣብ እግዚኣብሔር ተወኪሎም ካብ ጥፍኣት ድሒኖም። ስለዚ ብደገ እግዚኣብሔር ምእንትኦም ክዓይ ከሎ ትርኢ። ካልኣይ ኣብ በዓል ህይወቶም በዓል ጴጥሮስ፣ ጳውሎስ ካልኦት ተሪእና ድማ ዘገርም ነገር ክገብር ከሎ ንርኢ። እዚኦም ስቕ ኢሎም ኣይኮኑን ኣብ ኣምላኽ ምውካል ተላሚዶም። ንኣብነት ናብ ጴጥሮስ ንምጻእ። ጴጥሮስ ኩሎም እንተኸሓዱ ኸዓ ኣነ ክሕደካን እየ ዝብል ኣብ ርእሱ ክእመን ከሎ ትሪኦ። ኣብ ሉቃስ 22 ካብ 31 ክሳብ 62። እዚ ሰብ እዚ ድሓር ግን ፌል ገይሩ ወዲቑ። እኳ ደኣ ዕሽነት ተዛሪቡ ክሳዕ ዝራገም ተናዒቑ። ኣብ መጨረሻ ግን ብዘይካ ጸጋ ኣምላኽን ሓይሉን ብምንም ነገር ከም ዘይስዕር ተረዲእዎ፣ ድኻሙ ተረዲኡ፣ ሙሉእ ብሙሉእ ኣብ እግዚኣብሔር ዝውከል ምስ ኮነ ዘገርም ሰብ ኮይኑ እግዚኣብሔር ከዓ ምሕረት ገይሩሉ። ምስ ተመለስካ ንኣሕዋትካ ጸናንዓዮም፣ እምነትካ ከይጠፍእ ጸልየ ምስ በሎ፣ ኩልንትንኡ ምስ ተረድኦ ጠቕላላ ካብቶም ምስኡ ዘለዉ ሃዋርያት ዝበለጸ ኣብ ኣምላኽ ዝውከል ሰብ ኮይኑ፣ ካብ ርእሱ ዝወፅእ፣ ኣብ ርእሱ ዘይእመን፣ ሽዑ ጸጋ ኣምላኽ ኣብኡ ክዓይ ከሎ ትርኢ። ኣብ ምዕራፍ 2 እምበኣር ሽዑ ብመንፈስ ቅዱስ ተመሊኡ ኣሽሓት ነፍሳት ናብ ጎይታ ከምጽእ ከሎ ትሪኦ። ኣብ ምዕራፍ 3 ሓደ ዓካሪትኡ ዝሓመመ ሰብኣይ ሓዊዎስ፣ ብገዛእ ሓይልናን ጽድቅናን ከም ዝገበርናዮ ስለምንታይ ንዓና ትጥምቱ? ንፈልጣ እኳ ኢና ነብስና ኢሉ። እቲ ንስኻትኩም ዝሰቐልኩሞ ክርስቶስ ንሱ ኣተሲእዎ፣ ብስሙ ምእማን ሙሉእ ጥዕና ሂብዎ ኢሉ። ኣብ ራብዓይ ምዕራፍ ኣብ መጋባእያ ደው መሰበልዎ፣ ፍጹም ፍርሃት ዘይብሉ መንፈስ ቅዱስ መሊእዎ። ኣብ 4:8 ጴጥሮስ ድማ ደው በለ ኣብ መጋባእያ እሞ መንፈስ ቅዱስ መልኦ፣ ብትብዓት ተዛረበ ይብል። እዚ ፈራህ ዝነበረ ሲ ብምኽንያት ጎይታ ተባዕ ኮይኑ። ስብሓት ንስሙ ይኹን። እንታይ ኢልዎ ኣብ ዮሃንስ ክመልሶ ከሎ 21 ወንጌል ዮሃንስ ካብ 18 19፣ ጎበዝ ከለኻ ባዕልኻ ተዓጢቕካ ናብ ደለኻዮ ትኸይድ ነርካ፣ ምስ ኣረካ ግና ኢድካ ተልዕል። ምውካል እዩ ዘመልክት። ኣብ ጸጋ ኣምላኽ ዋላ ስጋዕ ሞት ክስዕቦ ከሎ ንሪኦ። ሕራይ፣ ስለዚ ዘገርም ሰብ ኮይኑስ ብመንፈስ ቅዱስ እግዚኣብሔር ጥቀመሉ። ዘገርም ሰብ ኮይኑ ኣብ እግዚኣብሔር ተወኪ ናይ ተመክሮ ዘረባ። ካልኣይ ጳውሎስ ብሓይሉ ዝእመን ብፍልጠቱ ዝምካሕ ሰብ ዝነበረ ጎይታ ምስ ረኸቦ ብብዙሕ ጸበባ ሓደ መዓልቲ ፈጺሞሲ ብሓይሊ ትንሳኤ ናይ መንፈስ ቅዱስ ብድድ ኢሉስ ናብታ ዝኸትከትዋ ከተማ ኮይኑስ ወንጌል ሰቢኹ። እዚ ተመክሮ ዘለዎ ሰብ እዩ። ሞይቱ ኢሎም ጓቲቶም ካብ ከተማ ዘውፅዎ ሰብኣይ ሕጂ ግን ተመሊሱ ወንጌል ክሰብኽ ከሎ ኣብ ግብሪ ሃዋርያት 16 ትርኢ። ክትክት ኣቢሎም ናብ ቤት ማእሰርቲ መሰእትዎ። ምስ ሲላስ እናመስገኑ ከሎ ሓይሊ ኣምላኽ መፂኡ። ጥዋዕ ዋዕ ከብሎ ከሎ፣ መቐውሖም ክበትኽ ከሎ፣ ኣብ ኣምላኽ ዝውከል ሰብ እዩ። መከራ እግዚኣብሔር ኣብኡ ክግለጽ ገይሩሉ እምበር፣ መከራ ክሕምሽሾ ኣይንርእና። መከራ ንክርስቲያን የበርትዖ እምበር ኣየጥፍኦን እዩ። እግዚኣብሔር ተመስገነ ይኹን። እምበኣር ምስ ዝደክም ሽዑ እየ ዝብርትዕ፣ ሓይሊ ኣምላኽ ኣብ ልዕለይ ምእንቲ ክገሃድ ዝብል ጳውሎስ፣ ተመክሮ ጳውሎስ ግብሪ ሃዋርያት ካብ ምዕራፍ 9 ክሳብ 19 ዘሎ እዚ ኩሉ ተመክሮታት፣ ብድሕሪኡ እሞ ኸዓ ኣብ ምዕራፍ 5 ብመንዲሉ ብኽዳኑ ተኣምራት ክሳዕ ዝገብር፣ ኩሎም ጠንቆልቲ መጽሓፍቶም ኣንዲዶም ናብ እግዚኣብሔር ክሳዕ ዝምለሱ ሓይሊ ኣምላኽ ዝተጋህደሉ ሰብ እዩ። ስለምንታይ? ንሕና ከማኻትኩም ሰብ ኢና እዩ ዝብል። ኣብ ገዛእ ርእሱ ይምክሓን እዩ፣ ከምዚ ገሊኦም ሃለው ለው ዝብልዎ። ኖ፣ ኖ፣ ኖ። ናይ ከተማ ናይ መድረኽ ሰበኽቲ ንክርስቶስ ዘናእሱ ንኡሳን መሊኦም እዮም። ብላሽ። ሕራይ፣ ካልእ ተመክሮ፣ ናይ ሙሴ ተመክሮ እንተ ደኣ ክንርኢ ኮይንና፣ ኣብ ዘጸኣት 17 እያሱ ንዓ ተዋግኣልና ኢልዎ። ሙሴ ኢዱ እንተ ለዓለ እያሱ ስዕር፣ እንተ ደኣ ደኺሙ ድማ እያሱ ሰዓር። እምበኣር ሁርን ኣሮንን ኣደይቦሞ ውግእ ምስ ኣማሌቅ ክሳዕ ዝስዕር መን ተረድዩ? እያሱ ተረድዩ። ኣብ ኣምላኽ ምውካል እዩ ዘመልክት። ኢድ ናብ ዝፋን ጸጋ እግዚኣብሔር ተላዒላ ኣላ ይብል። እግዚኣብሔር ኣብኡ፣ እግዚኣብሔር ንሲ ተባሂሉ ኣሎ። እግዚኣብሔር ተመስገን ይኹን። ውግእና ዝዋግኣልና እግዚኣብሔር ስብሓት ንስሙ ይኹን። ተመክሮ እያሱ ኸ ካብ ምዕራፍ 6 መጽሓፍ እያሱ ስጋዕ ምዕራፍ 10። ኣብ ምዕራፍ 6 ብዘገርም ቀጽሪ ያሪኮ ፈሪሱ፣ ኣብ ምዕራፍ 5 ሓደ መልኣኽ መሲሉ ጎይታ ምስ ተገልጸሎም፣ ምስ ተገዝሩ፣ እንጀራ ኸዓ ስርናይ ንመጀመርያ ምስ በልዑ ተገዚሮም፣ ጎይታ መጺኡ ንሱ ቀቅድሚኦም እናሓለፈ ክስዕሩ ከለዉ ተረኺቦም። ያሪኮ ተኸቢባ ከላ ስዒሮማ ጀጋኑ እናሃለዋ። ብድሕሪኡ ዓይ ትበሃል ኣላ። ኣረጊት ሰብ ወይ ዑና ማለት እዩ። ኣረጊት ሰብ እንተ ደኣ ዘይተጠንቂቃሉ ኣብ ገዛእ ርእስኻ ትውከል ተኾንካ ተላዒሉ ይጠልፈካ፣ ጠልፈኪ። ስለዚ ዓይ ንእሽተይ ከተማ ሒደት እዩ ዘድልያ ኢሎም ግን ስዒራቶም። ሓጢኣት ትምኒት ስለ ዝተረኽበ። ብድሕሪኡ ግን ምዕራፍ 7 ገዲፍና ምዕራፍ 8፣ 9፣ 10 ኣብ እግዚኣብሔር ብዝተወከለሉ መጠን ዘገርም 31 ነገስታት ስዒርዎም። ስብሓት ንስሙ ይኹን። ሙሉእ ብሙሉእ ኣብ እግዚኣብሔር ተወኪሉ። ተመክሮ እያሱ፣ ተመክሮ ዳዊት ከ? ዳዊት ኣሕዋቱ ዝነዓቕዎ፣ ሳኦል ዝነዓቖ ኩሉ እዩ። ግን ኣብ ዘይፍለጠሉ ቦታ ድብን ኣንበሳን ስዒሩ በጊዑ ካብ ኢድ ኣንበሳ ዘድሕን ሰብ ብሓይሊ ኣምላኽ እግዚኣብሔር ምስኡ ስለ ዝነበረ፣ ናብ ጎልያድ እንጌራ ኣብፅሕ ተባሂሉ ድማ፣ ናብ ኣሕዋቱ ጎልያድ ብሳኦል ሰራዊት ኣኽቲቱ ከፈራርሆም ከሎ፣ ዳዊት እንጌራ ከምፅእ ምስ መፀ፣ ተዋይ ዘይግዙር እዚ ኣብ ቅድሚ እግዚኣብሔር ኢሉ፣ እዚ ንእሽተይ ኣብ እግዚኣብሔር ተወኪሉ፣ ንስኻ ብመዝረቕን ብሓይልን ብሴፍን ብገለን ትመጽእ ኣለኻ፣ ኣነ ግና ብስም እቲ ዝነዓቕካዮ ኣምላኽ እስራኤል እመጸካ ኣለኹ። ንዕዎ እቲ ኣብ መን ድዩ ተወኪሉ? ኣብ መን ድዩ ተወኪሉ ይብለካ ኣለኹ። ስለዚ ኣብ ቀዳማይ ሳሙኤል 17 ዳዊት ንጎልያድ ስዒርዎ። ዳዊት ነንበሳን ድብን ስዒሩ። ዳዊት ንሳኦል ስዒርዎ። ኣብ መዝሙረ ዳዊት 18 "ወእግዚአብሔር ሓይለይ እፍቅረካ" ኢሉ። ሓይሉ ገይርዎ ንእግዚኣብሔር፣ ጽድቁ ገይርዎ ንእግዚኣብሔር፣ ጥበቡ ገይርዎ ንእግዚኣብሔር። ኣብ 52 መዝሙር ዳዊት፣ "ኣቲ ሓያል፣ ስለምንታይ ኢኻ ትምካሕ? ጸጋ ኣምላኽ እኮ ንሓዋሪ እዩ ዝነብር። ስለምንታይ ኣብ ጸጋ ኣምላኽ ዘይትውከል?" ኢሉ ክዝምር ከሎ ተረኺቡ ኣሎ። ኣብ ካልኣይ ሳሙኤል ምዕራፍ 24 ግና ካብ እግዚኣብሔር ምውካል ገዲፉ ኣብ ሰራዊቱ ስለ ተመርኮሰ፣ "ዮብ፣ ንዓስከ ሰራዊት ቁጸረለይ። ዋታ፣ ቅድሚ ሕጂ እግዚኣብሔር፣ ሕጂ እውን እግዚኣብሔር፣ እንታይ ኢኻ ትብል ዘለኻ?" ኢሉ። ትዕቢት። እግዚኣብሔር ከኣ ነቶም ዝምክሓሎም 70,000 ሰራዊት ክርተም ኣቢልዎም መልኣኽ ሰዲዱ። ኣብ እግዚኣብሔር ዝውከሉ እንታይ ኮይኖም እዮም? እግዚኣብሔር ሓይሎም ስለ ዝኾነ፣ እግዚኣብሔር ብርታዖም ስለ ዝኾነ። ንሳኦል ክስዕር ኣብ እግዚኣብሔር፣ ንጎልያት ክስዕር ኣብ እግዚኣብሔር፣ ነንበሳን ድብን ክስዕር ኣብ እግዚኣብሔር፣ ሓጢኣት ክስዕር ከ ኣይከኣለን። እግዚኣብሔር ኣባኻ ውከል ኣለኹ ኢሉ። መዝሙር ዳዊት 25፣ ካብ ሓጢኣት ንእስነት ኣድሕነኒ፣ ኣብ ጽድቅኻ እውከል ኣለኹ፣ ኣባኻ ተወኪለ ርድኣኒ ኢሉ። ኣብ መዝሙር ዳዊት 11፣ መዝሙር ዳዊት 13፣ መዝሙር ዳዊት 27፣ መዝሙር ዳዊት 37 ኣብ እግዚኣብሔር ተወኪሉ። መዝሙር ዳዊት 30 ግና ኣብ ገዛእ ርእሱ ተወኪሉ፣ ገጽ እግዚኣብሔር ተኸዊልዎ ሰንቢዱ። እግዚኣብሔር ተመስገነ ይኹን። ኣብ 71፣ ወእግዚኣብሔር ኣባኻ ውከል ኣለኹ፣ ከቶ ኣይተሕፍረኒ፣ ብጽድቅኻ እውን ኣድሕነኒ፣ ኣባኻ ውከል ኣለኹ ኢሉ 71። እግዚኣብሔር ተመስገነ ይኹን። መዝሙር ዳዊት፣ ኣብ ኣኽራን ዓይንተይ ጥምት ኣለኹ፣ ረድኤተይ ካብ መን እዩ ዝመጸኒ? ረድኤተይ ካብ ሰማይን ምድርን ዝፈጠረ እግዚኣብሔር እዩ ዝመጸኒ ኢሉ። ክሳዕ 124፣ መዝሙር ዳዊት 122 ክሳዕ 124 ኣንብቦ። እግዚኣብሔር ተመስገነ ይኹን። እምበኣር ንኣብነት ዝኾኑና ደቂ እስራኤል ኣብ ሓይሎም ክእመኑ ከለዉ ይሰዓሩ ነይሮም። ኣብ እግዚኣብሔር ክምርኮሱ ከለዉ፣ ካብ ሓጢኣት ክርሕቁ ከለዉ ግና እግዚኣብሔር የስዕሮም ነይሩ። ኣብ ዘሌዋውያን ክጅምሩ ከለዉ ውግእ ሓደ ብ5 ን100 ይሰጉ ነይሮም፣ 100 ድማ ን10,000 ይሰጉ ነይሮም። ናብ እግዚኣብሔር ሓይሎም እናገበርዎ ኣብኡ እናተወከሉ ብዝኸድዎ መጠን እግዚኣብሔር ውግኦም ይዋግኣሎም። ሓደ ን1000፣ ክልተ ኸ ን10,000 ክሳዕ ዝሰጉ በጺሖም ነይሮም። ኣብ መዝሙረ ዳዊት ብዛዕባኦም ክዛረብ ከሎ፣ ንኣምላኽ ሓይሎም ስለ ዘይገበርዎ ግና መጨረሻ ወዲቖም። 106 መዝሙር ዳዊት። እሞ ኣምላኽ ሓይሎም ኣብ ዝገብርሉ ይስዕሩ ነይሮም። እግዚኣብሔር ኣብኡ ክውከሉ ከለዉ ጸላእቶም የንበርክኸሎም ነይሩ። እቲ ዝዋጋእ እግዚኣብሔር ቀቅድሚኻ ይወፅእ ኣሎ እሞ ኣይትፍራህ ይብሎም ነይሩ። ዘዳግም ምዕራፍ 9፣ ዘዳግም ምዕራፍ 31። ድሓር ግን ኣብ ኢሳይያስ ምዕራፍ 30 ኣብ ሰራዊት፣ ኣብ ወተሃደራት፣ ኣብ ኣፍራስ ክውከሉ ኣብ ዝጀመሩሉ እዋን ክሃድሙ ጀሚሮም። ሓይልኹም ኣብ ምህዳእን ኣብ ምውካልን እዩ ኢለኩም፣ ንስኻትኩም ግን ኣይሰማዕኩምን። እምበኣር ሓደ ንብዙሓት ክሰጉግ እዩ። ብሓሙሽተ ሰባት ኩላኻትኩም ራዕ ራዕ ክትብሉ ኢኹም ኢልዎም። ኣብ እግዚኣብሔር ዝውከል ሰብ ብፁዕ እዩ። እምበኣር በዓል ኣሳ፣ ንጉስ ኣሳ ኣብ እግዚኣብሔር ተወኪሎም ስዒሮም። ካልኣይ ዜና መዋዕል 16። በዓል ዮሳፋጥ ኣብ እግዚኣብሔር ተወኪሎም ስዒሮም። ካልኣይ ዜና ምዕራፍ 20። በዓል ህዝቅያስ ኣብ እግዚኣብሔር ተወኪሎም ስዒሮም። ካልኣይ ዜና መዋዕል 32። ኣብ ሰራዊቶም ተኣመኑ ኸ ኩሎም፣ ዋላ ታሪኽ ዓለም መርምር እንድሕር ተመሊስካ፣ ኩሎም ክወድቁ ጥራይ እዮም ዝርከቡ። ስማዕ፣ ሎሚ ደሓን፣ ጽባሕ ግን ረኣዮ። ኣብ ስጋኻ፣ ኣብ ገዛእ ርእስኻ፣ ኣብ ካልኦት ትምካሕ እንተኾንካ፣ ዝምካሕ ይወድቕ። ናይ መጨረሻ ንትምህርቲ ዝኾኑና እምበኣር ኣብ መጽሓፍ ቅዱስ፣ ከም ዝበልኩኹም ኣብ እግዚኣብሔር ስለ ተወከሉ ስዒሮም። ኣብ ኢሳያስ 40፣ ኣጉባዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ይወድቁ። እቶም ኣብ እግዚኣብሔር ዝውከሉ ግን ሓይሎም እናተሓደሰ እዩ ዝኸይድ። እግዚኣብሔር ተመስገን ይኹን። ኣብ ጥበብካ ኣይትወከል፣ ኣብ ሓይልኻ ኣይትወከል፣ ኣብ ሃብትኻ ኣይትወከል፣ ኣብ ዝኾነ ነገር ኣይትወከል። ትውክልትኻ እግዚኣብሔር ግበር። ዝወድሓንካ ኣብ ጣዖታት ኣይትወከል፣ በይኑ እግዚኣብሔር እዩ። ዓወት እምበኣር እዚ ኩሉ ተመክሮታት ዝተምሃርናዮ ንጥቕምን ንረብሓን ይኹነና። ሳምሶም ኣብ እግዚኣብሔር ኣብ ተወከለሉ ሰዓሪ ኮይኑ፣ ኣብ ርእሱ ተወከለሉ ከዓ ወዲቑ ሓይሊ ኣምላኽ ገዲፍዎ። እግዚኣብሔር ሓይልኹም ይኹን። ኣብ እግዚኣብሔር ተወከሉ፣ ዝወድሓንኩም። ኣሜን።